سلام تخطاتلت ذا channel سمي دكتور سامسون ماكل ጸጋይ ይባሃል እዛ ቻነል ንዝገብሮም መጽናዕትታት ናብ ህዝብን ምብጻሕ ከፍተያ ከምኡውን ማሕበራዊ ቁጠባዊ ፖለቲካዊ ኩነታት ናብራና ተጃመይ ንምብርካት ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ እዛ ቻነል ሎሚ ድማ ብዛዕባ እዚ ኣብ መንጎ ደገፍትን ተቃወምትን ኤርትራውያን ኣጋጢሙ ዘሎ ግጭት ብዛዕባ ክዛረብ بحفش أجن تجيت سلامتاي أجاتي مونتاي نيرو بدحريو كما يقولون سلامتاي كم تقون قبل أيكون كون إذا بزح جزء تزاريب لي ونحن تزاريبنا لونير نعم هجي description أب تحت غير فالكمية لو مجن بفلاي أب دقفتي كم أون أب تقوم تزرع حسابات زوم حسابات زي أمون داغ مجمد كبر اللوم علو أب زبلوم نجاراتي زارب لومي سلسلة سنة بخال عليه دامت سرما داس فحنا يمكن كي تسفى جبر كم زفلتنا يوجن زناي تمال بوق تمالي زقات أمي عمون قد دقفتن قوامتن قجت دقفتي نايت منقستي ناي مبل 34 anniversary ناي ناتسنت ناي باتسع وايلا فقورو بزبل حسابيو بحفش أفريق خلقو قنانا هجي باتسع كاب وايلا نلعالسيني بوفاند مزدلي أي مسل مغنياتو باتسع investment مبر وايلا زدلي اللعوان ايكونتن إذن رئيرو لنا فيديوثات إذا زوجت له بعد من تايدر الجالة بعد كم حنتي ناي ودب متن كم حنتي أكل نايك بحر متن نهزبنا خندي عبر كتب قبر تخل نيران نهزبنا خندي عسى قال تترفس كاب أخطير خل نيرو إلكات حسب لهم إذا كم يجري خون معرف خندي كان أبكم درجة بس حلا إلا نحسب لهم بزح جزء قايل عند قبر له كنتات بينو أي راينني بحفش أسكن أبتن نتاتي كمتس بدقفت خجمر دقفت كل جزء كم حدا أكل ناي دقفون غيرهم دوسدو نتبتات على كاب أنت ثلاث نتبتات تحنتي أنا هجري دقفت دلو خط بالحسابيا بزح جزء ذا هجري أبقنا ويا بجيجا ويكاني my country right or wrong بالحساب نسمعينا كل سب هجرو زي دقف زلوا أي مثلاً ولاتي تقاوم يزبحال وين التهجر يا بحما درجة الله كابز درجات زلاتو درجات كتوتس على وقت معبل على و ديمقراطية قصفنا على ويليو مثلا تقاوم دلهم كلاتنا نفلتو جن هاجر كأبكون عبجيجا خطون تخلي عد بالحساب كلاتنا خنم تعوزل لنا يو هاجر معاسي أبكون عزلا معاسي كأبجيجا زلا الخاخ حنساب حساب اللوز اللو نجاري أزي بزح جيزة منقستات لناتهم علامات تكملهم ويكاني التمنجستي التهاجر جيرو كم زقمتو فلوتي مالتي سلازي my country right or wrong way هاجري أبقنا عبجيجات بالتلخات منقستناتو يقاقة كونو عقبر بزح جيزة عقالبوي تقبرلوني قاقن تمنقست زقبرون جيجاتات هاجر كم زقبرتهم جيجاتات التمنقست زخدو مقدي تهاجر كم تخدو دلا مقدي جيركا كل جيزة يرأيو مالتي منقستنا هاجر بحر زقونو له جيزة له جن كل جزء تمنجس خاطر هاجري مالت هيكون المنجس خاجة خلي هاجر أي تجاجني تمنجس يزجاجر لهم برت هاجر هيكون تجاجر لا تمنجس خاجة خلو التهاجر ناب حرقات خير الله مالت تهاجر ناب حرقات خير تلا خانة تمنجس تقامو قديت خايف that's why وي بز مخنياتهم بزحات سبات نمنجساتهم زقاوهم مخنياتهم التهاجر عبد جاي وسواس لزلو سلازم خم حدا تشرحه هاجري أبقنا عبجيجات بلند حرالة خاطر هاجر عبجيجان حرالة كابت جيجا مقدخ ملص كتكل على كابت جيجا من قدخ ملص عند حرفين كخا تاستير صح يزوا زلو تمنجسيو سلازة عجب كتب الكتكل على كا of course تمنجسنا بتصبو مقدي خير على أم عبالة خير على ذا هاجر جي أستحمل على تبلند حرفين كات تمنجس خد دقفة تصبوي سلازي تا قداميتي نتبي بزحات كابت جفتي زريعة هاجرن منجسن كفليو أيكولونيا هاجرن منجستن كتفلت خلال الحربينكا التمنجستي تحتاتي وي accountable تجبرهم على تحتاتي بزجبر كايو متن كأني نتا هاجر أب تزحش درجة نبتي تبغ ذخنا درجة يوسدا أبو تزي وسير واخاني وي بعلي ورد وي كأبو خالق يركاتو وردهم على قالوا أبتي دقفت زر أون هاجري تبغ على زبل حسابي እዝኮ ብዙሕ ግዜ ካታዓውን ኣይኮነን ምክንያቱ ሃገረይ ፅቡቅ ኣላ ክትብል ሕርኮንካ ኣበየናይ ደረጃ እያ ፅቡቅ ዘላ ምስ መን ኢኻ ተወዳድራ ዘለካ ዝብል ሓሳብ ኣገዳሲ እዩ ብዙሓት እዞም ንድግፍ ወይ ንቃወም ኣብ ዲያስፖራ ዘለና ስነ ኣብ ኤሮጳ ኣብ ኣሜሪካ ኣብ ካናዳ ኢና ንነብር ገለ እውን ኣብ እስራኤል ሕጂ እተን ንነብረለን ዘለና ዓድታት እንታይ እየን ዝመስላ እንታይ ዓይነት ምሕደራ ኣለዎን
መንግስታት እንታይ ዓይነት ተሓታትነት ኣለዎም እዚታት ኩሉ ነገር ክንሪኦ ፅቡቅ እዩ ምክንያቱ ሓንሳብ ክንቀና ኣለና ምስ መንና ሃገርና ነወዳድራ እዚ ክብል ከለኹ እቲ ናይ ሃገርና ዕድመ ዘንጊዐዮ ይኮንኩን ግን ብተዛማዲ ካብ ፅቡቅ ክትብገስ ከለካ ምስ ተንዳሓን ዝኾና ናይ ሃገራት ኣፍሪቃ ምዕብል ዝበላ ክትሪኣ እውን ፅቡቅ እዩ ተዘይኮይኑ ንሃገርካ ምስ ሓን ዝወደቃ ሃገራት እንድሕር ሪኢኻየን ሃገረይ ፅቡቅ ኣላ ትብል እንድሕር ኮንካ እሱ ብዙሕ ግዜ ኣሰካፊ እዩ ዝኸውን ማዕረ ክንደይ ኣብ ሃገርካ ፍቅሪ ኣለካ እውን ኣተሓታት እዩ ዝኸውን ማለት እዩ ስለዚ እዚ ኩሉ ግዜ እቲ ናይ ሕልና ሕቶ እዩ ሃገረይ ፅቡቅ ኣላ ክትብል ከለካ ንካልኦት ክትቐንዕ ንካልኦት ክትሕረቕ ገለ ትገብሮ እንድሕር ኮንካ ግን ከዓ እሞ ንመን ኢኻ ትምሳኻ ዝቃወም ትምሳኻ ዝዛረብ ዘሎ ኤርትራዊ ብዛዕባ ሃገሩ ዝጠፍኦ ኣይኮነን ስለዚ ሃገረይ ፅቡቅ ኣላ ክትብል ከለካ እዚ ብጣዕሚ ሓንሳብ የተዓዛዝብ እዩ ብካልእ ደረጃ እውን እንታ ሃገረይ ፅቡቅ ኣሎ ትብሎ ኩነታት ወንሲ ክትግምግሞ ፅቡቅ እዩ ንኣብነት ናይ ሕቶ ናይ ፀጥታ ሕቶ ናይ ሰላም ብዙሕ ግዜ ዝዝረበሉ እዩ ሓንሳብ ኣነ የነፃፅሮ ሶማልያ ሰኒ ኣብ ግዜ ሲያድ ባረ ሓንቲ ጥምር ዝበለት ደሓን ዝኾነት ሃገር ክሳብ ምስ ኢትዮጵያ ትዋጋእ ዝነበረት ሃገር እያ ትዕብየታስ ክትሪኦ ትኽእል ኢኻ እቲ ሰላማስ ክትሪኦ ትኽእል ኢኻ ኣብቲ እዋን እቲ ሓድነታ ክትሪኦ ትኽእል ኢኻ ኣብቲ እዋን ግን ብምንታይ እዩ ዝመፀ እንድሕር ኢልካ ተዓፊኑ ድመፀ ምዃኑ ይርዳእካ እዩ ምክንያቱ ምስ መኻድ ሲያድ ባረ ሶማልያ እንታይ ኮይናስ ንሪኣ ኢና ሕጂ ብኡ መንፀር ከቲ ናብ ኤርትራ ዘሎ ሰላም ናብ ኤርትራ ዘሎ ርግኣት ናቱ ቀፃልነት እውን ሓንሳብ ከተሓሳስበና ይኽእል እዩ ምክንያቱ ብናይ ደረጃ ይልካዕ ኣሎ ብናይ ደረጃ ይመፅእ ኣሎ ተፀቂጢሉ ዘሎ እቲ ህዝቢ ኢልካ እውን ክትሓስብ ፅቡቅ እዩ ብዙሓት ካብ ኤርትራ ንሱዳን ምስ ወፁ ወይ ንደገም ምስ ወፁ ብምንታይ ይከፋፈሉ ንሪኦም ኣለና ብሃይማኖት ይከፋፈሉ ብኣውራጃ ይከፋፈሉ ብካልኦት ይከፋፈሉ ስለዚ እዚ ሕቶ እዚ እውን ክነልዕል ፅቡቅ እዩ ሓትት እውን ፅቡቅ እዩ ስለዚ ሃገረይ ፅቡቅ ኣላ ክትብል ከለካስ ማይ እኹል ዘይብላ ሃገር ናይ ኣገልግሎት ቀረብ እኹል ዘይብላ ሃገረይ ፅቡቅ ኣላ ኢልካ ክትዛረብ ከለካ እዚ ምናልባሽ ማዕረ ክንደይ ኣብቲ ሃገር ፍቅሪ ኣለካ ሕቶ ኮይኑ ይስምዓኒ እታ ሳልሰይቲ ነጥቢ ኩሉ ግዜ ትመፅእ ሃገርና ናይ ደገ ፀላእ ኣለዋ እትብል ሕቶ እያ ዝበዝሐ ሃገራት ናይ ደገ ፀላእ ኣለዎን ወይ ፀላእ ኣለና ኢለን ብምንታይ ግን ናይ ደገ ፀላእ ስለ ዘለዎን ከዓኒ ተኮርሚየን ኮፍ ኣይብላንን ናይ ልምዓት ነገራትን ኣደስኪለን ኮፍ ኣይብላንን መናእሳታይን ኩሉ ናብ ግንባር ሒዘን ኮፍ ኣይብላንን ስለዚ ስለምንታይ እዩ ከምኡ ናብ ሃገርና ኮይኑ ኢልካ ፅቡቅ እዩ ምክንያቱ ናይ ደገ ፀላእ ስለ ዘለካ ነቲ ናይ ውሽጢ ሰብ ተሸብሮ ማለት ኣይኮነን ግፋ እንዳገበርካ ቅሳነት እንዳኸላእካ ኣብ ዓዱ ምንባር ትኸልኦ እሞ ንደገ ኩሉ ይፈለቕ ወይ ይወፅእ ማለት ኣይኮነን ስለዚ ሃገር ናይ ደገ ፀላእ ኣለዋ ክትብል ከለካ እሞ ከዓ ነቲ ስኻ ትገብሮ ነቲ ናይ ደገ ፀላኢ ዕድል ዝህብ እንድሕር ኮይኑ እዚ ስለምንታይ እዩ ከምኡ ዝኸውን ኢልካ ፅቡቅ ኮይኑ ይስማዕ ካልእ ድማ ብዙሓት ተቃወምቲ ዘልዕልዎም ወይ ዝጥቀምሎም ነጥብታት ንብዙሓት ደገፍቲ ወይ ድማ ሳይለንት ማጆሪቲ ዘለዉ ናብ ደንበ ፍትሒ ንከይመፁ ዕንቅፋት ዝህብዎም ነጥብታት ኣለዉ ንሎሚ ሰለስተ ኣገደስቲ ነጥብታት ከልዕል እቲ መጀመርያ ብዙሕ ግዜ ካብ ብዙሓት ተቃወምቲ ንሰምዖ ኩሉ ህዝባዊ ግንባር ዝገበሮ ጌጋ እዩ ወይ ቁኑዕ ኣይኮነን ዝብል ግን ኩሉ ዝገበሮ ህዝባዊ ግንባር ዝገበሮ ጌጋ እዩ ኢልካ ተቐምጥ እንድሕር ኮንካ ምስ ብዙሓት ናይ ህዝባዊ ግንባር ኣባላት ምስ ብዙሓት ናይ ህዝባዊ ግንባር ደገፍቲ ክትጋጨ ኢኻ ማለት እዩ እዚኦም ከዓኒ ካብቲ ደንበ ፍትሒ ርሕቕ ክብሉ ወይ ናብኡ ንክመፁ ግዜ ክወስድ ዘሎም ዕንቅፋት ክኾኖም ምዃኑ ነዱ እዩ ስለዚ ህዝባዊ ግንባር ክትብል ከለካ ሓደ ክተነፅሮ እቲ ኣየናዩ ህዝባዊ ግንባር ምክንያቱ ቃላት ናቶም ዝኾነ ሓይሊ ስለ ዘለዎም ህግደፍ ዲና ንብል ዘለና ህዝባዊ ግንባር ከም ግንባር ዲና ንብል ዘለና እታ ንእሽተይ መሪሕነት ዲና ንብል ዘለና እታ ሰልፊ ሕብጥ ሰልፊ ዲና ንብል ዘለና ትዛረብ ኮንካ እውን ኣነፂርካ ክትዛረብ ፅቡቅ እዩ ግን ኮይኑ ተሪፉ ኣብ ታሪክ መፂኻ ምስ ታሪክ ክትበኣስ እንድሕር ኮንካ ምዝ ሕጂ ዘሎ ቤናይ ኢኻ ትትሕዞ ዘለካ እውን ክትገልፆ ኣገዳስነት ዘለዎ ማለት እዩ ፅቡቅ እዩ እታ ካልአይቲ ብዙሕ ግዜ እንሪኣ ድማ ቀዳምነትካ ዘይምስራሕ እዩ ኣብ ደንበ ፍትሒ ብዙሕ ነገራት ሰብ ክካታዕ ብብዙሓት ነገራት ሰብ ኣብ ግጭት ክኣቱ ትርኢኻ ብታሪክ ከምዚ ዝበልኮ ብህዝባዊ ግንባር ክኣቱ ትርኢኻ ብባንዴራ ክኣቱ ትርኢኻ ብመዓልቲ ስዋኣት ክኣቱ ትርኢኻ ብመዓልቲ ናፅነት ክኣቱ ትርኢኻ እዞም መዓልትታት እዚኦም ሲምቦልስ እዮም ንምንታይ ንጥቀመሎም ንሱ ካልእ ክኸውን ይኽእል እዩ እዞም መዓልትታት እዚኦም ብዲሞክራሲያዊ ኣገባብ ድዮም ተመሪፆም ብዲሞክራሲያዊ ኣገባብ ድዮም መፂኦም ካልእ እዚ ካልእ ሕቶ እዩ ምናልባሽ እቲ ሓደ ናይ ደንበ ፍትሒ ዝደልዮ ዘሎ ንዓይ ከም ዝርዳእኒ ሓንቲ ፍትሓዊትን ዲሞክራሲያዊትን ዝኾነት ኤርትራ ምምፃእ ኣብኡ እንድሕር መፂኻ ሓንቲ
ብቅዋም እትመሓደር ሃገር እንድሕር ኣምፂኻ ኣብኡ ምስ መፃኻ ብዛዕባ እዚኦም ሽዑ ትዛረብ ትኽእል ኢኻ። እዞም መዓልትታት ትኽክል ድዮም ብኣግባብ ድዮም ተገይሮም እሶም ድዮም ክኾኑ ዘለዎም ብዙሕ ነገራት ኣብ ግምት እትዮም ድዮም ኢልካ ክትዛረብ ሽዑ እዋን ይመስለኒ። እንተዘይኮይኑ ግን ሕጂ ቀዳምነትካ ብዘይኮኑ ነገራት እንዳተዛረብካ ንብዙሓት ሰባት ዕንቅፋት ትኸውን እንድሕር ኮንካ ነቲ ቃልሲ ብናይ መገዲ እዩ ዝጠቕሞ፣ ብናይ መገዲ እዩ ዝሕግዞ፣ ብናይ መገዲ እዩ ሰባት ከምፀልካ ዝኽእል ኣገዳሲ እዩ። ምናልባሽ ክትፈልጥ ትኽእል ኢኻ ነዚ ዝደለየ ሰብ ኣባና ምፃእ እንተዘይኮይኑ ከዓ ይኽእል ከም ፀላእና ክንርአና ወይ ከም ገለ ክንርአና ክትብል ትኽእል ኢኻ። እሱ ግን ናብ ብዙሕ ዘሰግመካ ወይ ነቲ ዝደለዮ ዘለካ ኣትሊስት ዕላማ ብኣጋ ዘብፅሓካ ኮይኑ እታ ሳልሰይቲ ነጥቢ ኩሉ ግዜ ብዙሓት ሰባት ከማርሩላ ዝሰምዓ ሕቶ ዲስፕሊን እያ። ሕቶ ዲስፕሊን ብጣዕሚ ኣገዳሲት እያ። ምክንያቱ ብዙሕ ምስ ሎሚ ዘለናዮ ናይ ሶሻል ሚድያ ምስ ሎሚ ዘለናዮ ናይ ብዙሓት ፕላትፎርም ቲክቶክ፣ ፌስቡክ፣ ትዊተር ካልኦት ሰባት ነናቶም ሓሳባት ክገልፁ ስዒቦም ኢኻ። እዚ ከዓ ጊጋ ኣይኮነን ቁኑዕ እዩ። ምናልባሽ ሓደ ካብቲ ናይ ደም መፍትሒ ዝቃለሰሉ እውን ሰባት ብነፃ ሓሳባቶም ክገልፁ ዝብል ሓሳብ ክኸውን ይኽእል እዩ። እሱ ከዓ ርዱእ እዩ ማለት እዩ። ግን እቶም ኣብቲ ናይ ቃልሲ ኣለና እቶም ነቲ ቃልሲ ንመርሕ ኣለና ዝብሉ ሰባት ብዝኸውን ዘይከውን ብዝጠቅም ዘይጠቅም ኣብ ሶሻል ሚድያ ክመፁ ንሰባት ክዝልፉ ንሰባት ክፀርፉ ሕድሕዶም ክወናጀሉ ክትርኢ ከለካ እዚ ንብዙሓት ሰባት ስክታይ ንብዙሓት ሰባት ሕቶ የምፅእ። እዞም ሰባት እዚኦም ድዮም ዳኣነ ዝቃልሱ ዝመርሕዎ ንነብሶም ዲስፕሊን ዘይብሎም ከመይ ገይሮም እዮም ዲስፕሊን ከምፅኡ? ንነብሶም ስርዓት ዘይብሎም ከመይ ገይሮም እዮም ስርዓት ከትሕዙ? ንነብሶም ዘይተወደኑ ንነብሶም ዲስፕሊን ዘይገበሩ ስኒ ከመይ ገይሮም እዮም ብዛዕባ ፍትሒ ክዛረቡ? ንነብሶም ንሰባት እንዳፀረፉ ንሰባት እንዳዘለፉ ከመይ ገይሮም እዮም ብዛዕባ ሓንቲ ዲሞክራሲያዊት ሃገር ክዛረቡ ዝበሃል ሕቶ ብዙሕ ግዜ ትሰምዑ እዩ። ሰባት ክዘላለፉ፣ ሰባት መቃልስቶም ክዘልፉ፣ ሰባት ክፈላለዩ ብኣውራጃ ብሃይማኖት ብገለ ክትርኢ ከለካ ካብዚ ዝኸፍእ ስክፋይ ካብዚ ዝኸፍእ ዕንቅፋት የለን። እዚ ሓደ ካብቲ ዝበዝሐ ግዜ እንሪኦ ክሕሰበሉ ዘለዎ ሕቶ ዲስፕሊን ኮይኑ ይስማዓኒ። እዚ ከዓ ንብዙሓት ሰባት ክኸውን ይስማዓኒ። ምክንያቱ ብዙሓት ፍሉጣት ሰባት ብዙሓት ርኡያት ሰባት ኣብቲ ናይ ደንበር ፍትሒ ክዛለፉ ክፃረፉ ንሰባት ክፀርፉ ነፃ ኮይኖም ትርኢኻ። እዚ እንታይ እዩ ዝብል ንብዙሕ ህዝቢ እዞም ሰባት እዚኦም ዳ ተሃድሶ ተዝነብሮም እዞም ሰባት እዚኦም ዳ ብረት ተዝነብሮም እዞም ሰባት እዚኦም ዳኣኒ ታንክታት ተዝነብሮም ማዕረ ክንደይ ምኾኑ ማዕረ ክንደይ ኣብ ሕድሕዶም እተጨካኸኑ ኢልካ ዝዝረብ ብዙሕ እዩ። ምክንያቱ ምስቲ ትሰምዖ ፀርፊ ምስ ትሰምዖ ምትህድዳድ ምስ ትሰምዖ ምፍኽኻር ኣሰካፊ እዩ። ክሰበሉ ዘለዎ ክተርፍ ተተኻኢሉ እውን ፅቡቅ እዩ። ንሎሚ እዚ ኣኽለኒ መስለኒ የቐኒ።